በር ቱሪዝም እናተባለ ተብትጽዋዕ ከተማ ውቅሮ ተረኺብና ኣለና ውዕልና ምስ ስድራ ጀጋ ንስዋኣት እዩ ክኸውን እንኳዓ ውፅሕካ ንበዓለ ፋሲካ መሊእኹምልካ ዘለዉ ካብ ድምፃያነ ትግራይ ኢና መፅና ዘለና እንኳዓ ውፅሕኩም እንኳዓ ውፅሕኩም ወጃሕጃሕ ኣይንደሊ ህዝ ታጥይት ኣብዝባዕለት ውዒላ ኣላ ንቲ ዝቐረየ ህዝብና ከዓን ሰላም ኮይና ንዛ ሰላም እዚኣ ሕዚ ግን ንፅምተና ድዋይ ቆልዕል ብናት ካመና ክንውዕልና ኣብዚ ገዛና በዓል ገዛ ማ ኣብ ደገ ውፅኡ ኦየ ይብልን ፀኒሑ ገዝኡ ከኣሊ እንተኮይኑ ናይ ገዝኡ ውሽጢ ዕሪ ክንሰማሙ ኣለና ክርስቶስ ተስኣሞታን ብሃበየ ሃይለ ወሰልጣን ጥራይ ሰላም የለን እየ ህዛ ኣነ ሰላም ንሳቶምስ ምእንቲ መፅኦ ዩ ክኾኑና ኣብ ጣብያ ኣይናለም ኣቲና ኣለና ታሪካዊ ቦታታት ዘለዋ እያ ካብቲ ታሪካዊ ቦታ ድማ ሓደ እዚ ሕዚ እንሪኦ ዘለና ቦታ እዩ ሞ ክርስቶስ ተስኣሞታን ብሃበየ ወሰልጣን ኣብ ኳይቶ ግሕልስ ደርጋ ደቀ ኢሉ ግንኹ እየለ እዚ ግን ታኮይኑ የለን ሓንሸ ክርስቶስ ተስኣሞታን ብሃበየ ሃይለ ወሰልጣን ብሃበየ ሃይለ ወሰልጣን